ብርግጽ ዓስቢ ኣሎ፣ ትጽቢትካ ኸኣ ከንቱ ኣይክኸውንን እዩ። እሞ ልብኻ ኩሉ መዓልቲ ፍርሓት እግዚኣብሔር ይሃልዎ እምበር፣ ብሓጢኣተኛታት ኣይትቕናእ። ብርግጽ ዓስቢ ኣሎ፣ ትጽቢትካ ኸኣ ከንቱ ኣይክኸውንን። ጎይታ ነመስግነካ ኣሎና። ብነገር ኩሉ ደጊፍካ፣ ብምሕረትካ፣ ብጸጋኻ በዚሑ ደው ክንብል፣ ኣብ ሰዓት እዚ ኸኣ ኣብ ቤትካ ክንተኣኻኸብ ካባኻ ኮይኑልና እሞ ነመስግነካ ኣሎና። ስለ ዝሓለፍናዮ ኩሉ ሰሙን ተመስገን። ስለ ነፍሲ ወከፍ ሰዓትን መዓልትን ተመስገን። ህያው ኣምላኽና፣ ሕጂ ድማ ንቓልካ ጸሚእና መጺና ኣሎና። ከምቲ ዝበልካና፣ እግዚኣብሔር፣ እቲ ካባኻ ዝወጽእ ቃል ከየስለጠን ከየፍረየን ናባኻ ኣይምለስን ተባሂሉ እዩ እሞ፣ በዚ ሰዓት እዚ ኸስልጥ፣ ወእግዚኣብሔር ኣምላኽ ንጽውዓካ ኣሎና። ንኣዩ ድማ ንባርያኻ ዘክረኒ፣ ብስም የሱስ። ኣሜን። ካብ ጎይታናን ካብ መድሓኒና የሱስ ክርስቶስ ጸጋን ሰላምን ይብዝሓልኩም። ከመይ ቀኒኹም? ደሓን ዶ ቀኒኹም? ከምቲ ክበሃለልና ዝጸንሐ፣ ኣሕዋትና እውን ክዝምርዎ ዝጸንሑ፣ ኣብ መዝሙር ኣብቲ ኣምልኾ ከለና፣ ናይ ምሕረት እግዚኣብሔር በዚሑ ኢልና ኢና ክንዝምር ውዒልና። ሳላ ምሕረቱ ኢና ኩላትና ደው ኢልና። እቶም ኣብዚ ወጺኦም ከገልግሉና ዝጸንሑ ኣገልገልቲ ኣሕዋትና፣ መዘምራን ድዮም፣ ወላ እቶም ንኣሽቱ ኣሕዋትና፣ ኩላቶም ደቅና ካብ ጸግኡ ዝተላዕለ ዝረኸብናዮ ሞገስ እዩ። ስለዚ ነፍሲ ወከፍና ዝኸውን ጸጋ ስለ ዝሃበና ተመስገን፣ ነመስግኖ። ኩሎም ክዳለዉ እዮም ቀንዮም፣ ከም ዝረኣናዮ ማለት እዩ። ኣነ እውን ብወገነይ እቲ እግዚኣብሔር ኣብ ልበይ ዘቐመጠለይ ከዳሉ ቀንየ። ብርግጽ ምቕማጥ ጥራይ ዘይኮነ፣ ካብቲ ዝተመኮርክዎ እውን እዩ ዳርጋ እቲ ገለገሊኡ። ስለዚ ንገለገለና ክጠቕመና ይኽእል እዩ። ብፍላይ እኳ ነቶም ትጽቢት ዘለና ሰባት፣ ኣብ ትጽቢት ዘለና ሰባት፣ እግዚኣብሔር ክዛረበና ዝደልዮ ነገር ኣሎ። ትጽቢትካ ከንቱ ኣይክኸውንን እዩ። ብርግጽ ትጽቢትካ፣ ብርግጽ ዓስቢ ኣሎ ኢሉ። ብርግጽ እንታይ ኣሎ? ዓስቢ ኣሎ። ትጽቢትካ ኸታይ ከንቱ፣ ወላ እዚኣ ጥራሕ ሒዝኩም ተኸድኩም ትኣኽለኩም እያ ማለት እዩ። ስለዚ ዓስቢ ኣሎ። ብርግጽ፣ ብርግጽ ዓስቢ ኣሎ። ትጽቢትካ ኸኣ ከንቱ ኣይክኸውንን እዩ። ቀሊል ኣይኮነን። ክንዛረበሉ ከለና ቀሊል ኣይኮነን ድዩ? ኣብ ዓለም እሲ ኢሎሞ ንሓደ ፈላስፋ፣ እቲ ዝኸፍአ ነገር ሲ፣ እቲ ዝበርትዐ ትብሎስ እንታይ እዩ ኢሎምዎ። እቲ ዝበርትዐ ዝብሎ ኢሉ፣ ትጽቢት እዩ ኢልዎም። እቲ ጽቡቕ ትብሎ ኸ ኢሎምዎ፣ ኣብ ግዜኡ ትረኽቦ ኢሉ። ትጽቢት ከቢድ እዩ። እቲ ዝለዓለ ግዜን ትዕግስትን ዝሓትት ነገር እንተ ደኣ ኣልዩ ትጽቢት እዩ። ኣብ ሰብ ድሌት ኣሎ ኣይኮነን ድዩ? ነፍሲ ወከፍ ድሌት ኣለና። ዝተፈላለየ ክኾን ይኽእል እቲ ድሌትና፣ ግን ድሌት ኣሎ። እቲ ድሌት ግን መዓስ ክትረኽቦ ወሳኒ ዝኾነ ግዜ ኣሎ ማለት እዩ። ንሱ ኸኣ ትጽቢት ይበሃል ማለት እዩ። ስለዚ ዳርጋ ዝበዝሕ ነገር ምስ ትጽቢት ዝተተሓሓዘ ኮይኑ ኢና ንረኽቦ ኣብ ህይወት ማለት እዩ። ኣብ ህይወትና ምስ ትጽቢት ዝተተሓሓዘ ነገር እዩ ዳርጋ እቲ ዝበዝሕ። እቲ ተፈጸመ ድሌት ኢሉ እንታይ ይገብር? ንልቢ የሐጉሶ እዩ እቲ ተፈጸመ ድሌት። ስለዚ ድሌት ግዜኡ ኣኺሉ ክፍጸም ክትሪኦ ከለኻ እንታይ ይገብረካ እዩ ማለት እዩ? እወ፣ እቲ ድሌት ብጣዕሚ ወሳኒ ነገር እዩ። ምስ ተፈጸመ ድማ ዓቢ ሓጎስ ኣሎ። መጽሓፍ ቅዱስና ዝያዳ በዚ ነገር እዚ ብዙሕ እዩ ዝዛረብ። ሕጂ ንኩሉ ክንተናኽፎ ግዜ ክወስደልና እዩ። ኩሎም በዚ ዝሓለፉ፣ ብቓል ኣምላኽ ዝሓለፉ ንኣምላኽ እንዳተጸበዩ እዮም ሓሊፎም። እግዚኣብሔር ድማ ዝገርመኩም ካብቲ ኣሰራርሕኡ ብትጽቢት እዩ ዝሰርሕ። ክህብ ክኽእል ክነሱሲ ግን ኣይርድኣንን ካብ ምንታይ ከም ዝኾነ። ዝያዳ ብሉጽ ነገር ክህብ ክደሊ ክሓስብ ከሎ ግን እንታይ ይገብር መስለኩም? የጸብየካ። ኣብ መጽሓፍ ቅዱስ ዝረኣናዮም ኩሎም ነገር ተጸብዮም እዮም። ግን እቲ ዝረኸብዎ ነገር ድማ ክንሪኦ ክነወዳድሮ እንከለና ድማ ዝበለፀ ነገር ኮይኑ ንሪኦ። እቲ ዝዓበየ ነገር ይኸውን። በዓል ኤልሳቤጥ እንዳ ዘካርያስ ነዊሕ ተጸቢዮም፣ ግን ብልደቱ ብዙሓት ዝሕጎስሉ ሰብ ተዋሂቦም፣ ቀቅድሚኡ ድማ መገዲ ዘዳሉ ዮሃንስ ይበሃል። ብመጠን ዝተጸበይዎ እስራኤላውያን እውን ከምኡ ነዊሕ ትጽቢት ነይርዎም እዩ። ኣብ መጽሓፍ ቅዱስና ሓደ ንረኽቦ ሰብ ኣሎ። ስምዖን ይበሃል። ኣብ ወንጌል ሉቃስ ምዕራፍ 2 ዘሎ እዩ። ምጽንናዕ ናይ እስራኤል ሲ ይጽበ ነበረ እዩ። ምጽንናዕ ናይ ደቂ እስራኤል ይጽበ ነበረ እዩ። ሞት ከይረአ፣ ነቲ ተስፋ ከይረኣየ ድማ ከይመውት ድማ ብመንፈስ ቅዱስ ተገሊጹሉ ነበረ እዩ። እንታይ ክጽበይ ነይሩ? ምጽንናዕ ናይ ደቂ እስራኤል ጥራይ ክርኢ ሲ ነዊሕ ተጸብዩ። ዳሕራይ ጎይታና የሱስ ክርስቶስ ኣብቲ መቕደስ ምስ መጸ ምስ ሓቆፎ ይኣኽለኒ ኢሉ ሽዑ በቃ ተፈጺሙ ድሌቱ። በዚ ሕጂ ሲ ባርያኻ እንታይ ግበሮ? ብሰላም ተፋነዎ ኢሉ በቃ ድሌቱ ተፈጺሙ ማለት እዩ። እታ ክጸንሓላ ዝደሊ ዝነበርኩ ነገር ነዚኣ ክርኢ እየ ነይረ። ሕጂ ግን ካብ ረኸብክዎ፣ ካብ ረኣኽዎ ብሰላም ኣፋንወኒ ኢሉ ንእግዚኣብሔር ድማ ካልኣይ ጸሎት ክጽሊ ከሎ ንሪኦ። ዝተፈላለየ ዓይነት ትጽቢት ይህልወና ኸውን እዩ። ገሌና ፍትሒ ንጽበ ንኸውን፣ ገሌና ሰላም ንጽበ ንኸውን፣ ገሌና ውሉድ ንጽበ ንኸውን፣ ገሌና ሓዳር ንጽበ ንኸውን፣ ገሌና ስራሕ። ብዙሕ ትጽቢት ኣሎ። እዚ ኩሉ፣ ናይ ትዕግስቲ ግዜ ይሓትት ማለት እዩ። ኣብ መጽሓፍ ቅዱስ ዝገርመኩም ሎሚ ቅነ ክሓስቦ ዝቐነኹ እቲ 38 ዓመት ሓሚሙ ዝነበረ ሰብኣይ እዩ። ሓደ ዘገረመን ነገር፣ እዚ ኩሉ ከንብቦ ከለኹ ርእየ ዘይፈልጥ ሲ፣ ኣብታ ማይ ብትጽቢት እዩ ነዚ ኩሉ ዓመት ጸብይዎ። ኣይኮነን ድዩ? ኣብታ ጥቓ ማይ ሲ እንታይ ጸብይዎ? ትጽቢት ነይርዎ። ይፈልጥ እዩ ሰብ ከም ዘይብሉ፣ ይፈልጥ እዩ ድኹም ከም ዝኾነ። እቲ ማይ ኢልዎ እቲ መልኣኽ ንሓንሳእ እዩ ዝብል፣ ንሓንሳእ ኣይፍለጥን እዩ መዓስ ከም ዝኾነ። ንሓንሳእ መልኣኽ መጺኡ ዘነቓንቖ ኢሉ እምበር፣ ንግሆ ንግሆ ድያ፣ ፍርቂ መዓልቲ ድያ፣ ኣይትፍለጥን እታ ሰዓት። ግን ሓንሳእ ምስ መጸ ግን ሃንደበት ቀዲሙ ዝኣተወ ጥራይ ይሓዊ ነይሩ። እዚ ሰብ እዚ ነዚ ዕድል እዚ ኣይረኸበን። ምናልባት ዓዲ እንግሊዝ ነይሮም እንተዝኾኑ ኪው ንግበር ምበሉ እሞ ቀዳምነት ምረኸበ ነይሩ። ብኪው እንተዝኸውን ማለት እዩ። ግን ኣብኡ ከምኡ የለን። ዘዝቐደመ ጥራይ ዝኣቱ። ግን ናይ ሰብ እዚ ትጽቢት ከንቱ ኣይኮነን። ዝገርመኩም ጎይታ ኣብታ ዘለዋ፣ ኣብታ ዓራቱ፣ ኣብታ ቦትኡ መጺኡ ነዊሕ ከም ዝገበረ ፈሊጡ ኢሉ። ጎይታ ይፈልጥ እዩ። ጎይታ ይፈልጥ እዩ። ጥራይ ስለ ዝለመናዮ ዘይኮነ፣ ስለ ዘይለመናዮ ነገር እውን እንታይ ይገብር እዩ ማለት እዩ? ይፈልጥ እዩ። እግዚኣብሔር ይርኢ እዩ። ብዙሕ ምናልባት ካልእ ግዜ ብዛዕባ እዚ ክንዛረብ ንኸውን ኢና፣ ጎይታ ተፈቒዱ። እግዚኣብሔር ይርኢ እዩ። ይፈልጥ እዩ። ስለ ዝጸለና ኣይኮነን። ኣብ ገለገሊስ ወረ እንታይ ይብል ይመስለኩም? እምብዛ ጸሎት ኣይተብዝሑ ይብል። ሰባት ብብዝሒ ጸሎቶም ዝስምዑ ይመስሎም እዩ እሞ፣ እንታይ ትግበሩ? ኣይተንውሑ፣ ኣይተብዝሑ ከማን ይብል። ማለት ጸማም ኣይኮነን። እግዚኣብሔር ጸማም ኣይኮነን። ይሰምዕ፣ ይርኢ፣ ይፈልጥ። መደብ ኣሎ። መደቡን ግዜን ሓልዩ ድማ ይገብር። ጎይታና የሱስ ክርስቶስ ንዝመጻሉ ግዜ መደብ ነይሩ፣ ምዱብ ነይሩ ኣብ ቅድሚ ኣምላኽ። ኣብ ገላትያ እንተ ደኣ ከይድና ምዕራፍ 4 ኣንቢብናዮ፣ እቲ ምልኣት ዘመን ምስ መጸ ግና ኢሉ፣ ነቶም ትሕቲ ሕጊ ዘለዉ ተሻይጡ መታን ካብ ባርነት ከውጽኦምሲ፣ ነቲ ካብቲ ሰበይቲ እተወልደ ንሓደ ወዱ ለኣኾ ኢሉ። ምልኣት ዘመን ክሳዕ ዝመጽእ ኢሉ ይጽበ ነይሩ። እቲ ምልኣት ዘመን ምስ መጸ ድማ ንወዱ ልኢኽዎ። ጎይታ የሱስ ክርስቶስ ኣብ ምድሪ ክመጽእ ከሎ ብመደብ መጺኡ። ከም ሰብ ተወሊዱ፣ ከም ሰብ ዓብዩ፣ ከም ሰብ ኣገልጊሉ። ኣብ መንጎ ድማ ይብል ነይሩ፣ ግዜ ኣይበጽሐን ይብል ነይሩ። ገለ ነገር ግበር ክበሃል ከሎሲ ግዜ ኣይኮነን ይብል፣ ግዜ ኣይበጽሐን ይብል። ኣብቲ መወዳእታ ሰዓት ድማ እንታይ ይብል? ሕጂ ግዜ በጽሐት ድማ ይብል። እታ ሰዓት በጺሓ ንዑና ኢልዎም ክተሓዝ ክደሊ ከሎ። መንፈስ ቅዱስ ክሰደሎም ከሎ ድማ እንታይ ኢልዎም? እቲ ምሳኻትኩም ከለኹ ዝበልኩኹም ተስፋ ናይ ኣቦይ ክሰደልኩም እየ እሞ እንታይ ኢልዎም? ካብ የሩሳሌም ከይትወፁ ተጸበዩ ኢልዎም። ንክንደይ መዓልቲ ተጸበዩ ኢልዎም? ኣይነገሮምን። ዘይፈልጦ ኮይኑ ድዩ? ግን ተጸበዩ ኢልዎም። በቃ ተጸበዩ። ንሳቶም ከዓ ከምታ ዝበሎም ተጸቢዮም ኣብ መበል 50 መዓልቲ ከዓ እቲ መንፈስ ቅዱስ እቲ ዝበሎ ተስፋ ናይ ኣቦ መጺኡ ማለት እዩ። እግዚኣብሔር ተጸበ ተይልካ እንታይ ማለት እዩ? ተጸበ እያ። ብርግጽ ትጽቢትካ ከንቱ ኣይከውንን እዩ። ስለዚ እንታይ ክትገብር ዘለካ? ክትጽበ ጥራይ ሃዲእካ ዘለካ ማለት እዩ። ኣብ መንጎ ሚልክያስን ኣብ መንጎ ማቴዎስን 400 ዓመት ነይሩ። ነቢይ ዝበሃል ዘይተረኣየሉ ማለት እዩ። 400 ዓመት ድምፂ እግዚኣብሔር ዝበሃል ዘይሰምዐሉ ግዜ ነይሩ። ካብቲ ናይ መወዳእታ ትንቢት ናይ ሚልክያስ ክሳዕ ኣብ በዓል ማቴዎስ ዘሎ ግዜ ማለት እዩ። ን400 ዓመት ሲ ድሃ የለ ገለ የለ ማለት እዩ እኮ። ናይ ትጽቢት ጥራይ ነይሩ። ኣብ ማቴዎስ ክነንብቦ ከለና ካብ ኣብርሃም ክሳዕ ክርስቶስ 42 ወለዶ ማለት እዩ። 42 ወለዶ ክሓልፉ ከለዉ ሲ ነቢ ዝበሃል የለ፣ ገለ ዝበሃል የለ። ሓንሳእ ተዛሪቦም ተጸበዩ ኢሎም ጥራይ። ግን ብርግጽ ድማ፣ ከምቲ ዝበሎ ብግዚኡ ነገራት ክኾን ከሎ ንርኢ። ኣብ መንጎ እዚ ግን ሕጂ ንኹሎም ይከኣል ማለት ኣይኮነን ነይሩ። እግዚኣብሔር ተስፋታት እኳ እንተሃቦም፣ ኩሎም ግን ተጸቢዮም ንእግዚኣብሔር እቲ ተስፋ ዝረኸብዎ ብዙሓት ኣይኮኑን። ነዊሕ ትጽቢት እንታይ ይገብር ኢሉ? ንልቢ የማህምኖ ኢሉ። ነዊሕ ትጽቢት ሲ ንልቢ የማህምኖ። 5 ደቂቕ እንድሕር ኣውቶቡስ ተጸቢኹም ክንደይ ትኸውን ትመስለኩም? እ? ሰዓት እያ ትመስለኩም ኣይኮነን? ግን እታ ትጸበኹማ ክንደይ እያ? 5 ደቂቕ። ዝገርመኩም ሓንሳእ ሓንሳእ፣ እንተ ደኣ ቅልጥፍ ኢልና ከይድና፣ ክንሕዞ ናይ ግድነ እቲ ባስ መታ ናብቲ ሰዓታቱ ንገሊኦም ቀልጢፋ ከይትሓልፍ እታ ባስ እሞ ከይስእንዋ ማለት እዩ እኮ፣ ብኻልእ ኣይኮነን። እንተ ደኣ ክትርድዋ ክኢልኩም። እንተ ደኣ እታ ባስ ቀልጢፋ ሓሊፋ ካብታ ገዛውትኹም ፌርማታ ሲ ክትስእንዋ ኢኹም ማለት እዩ። ነታ ካልኢት ክትጽበዩ ግዜ ትወስዱ ኢኹም። ስለዚ ኣብ ገለገለ እንታይ ክትገብር ኣለካ ማለት እዩ? ክትተሓዝ ኣለዋ እታ ባስ፣ ጠጠው ክትብል ኣለዋ። ነታ 2 ደቂቓ ክትሕዛ ከለኻ ሰባት እንታይ ይብሉ መስለኩም? ዓቕሎም ትስብል 2 ደቂቓ እኮ እያ። ነታ 2 ደቂቓ ግን ትዕግስቲ ስእን ሰብ ይውድኦ። እወ፣ ብርግጽ ትጽቢት እንታይ እዩ? ንልቢ እንታይ ይገብር እዩ? የማህምኖ እዩ። That's real። በቃ እንታይ እዩ? ሓቂ እዩ። ስለዚ፣ ገሊኦም፣ ኣቦታት ዝነበሩ ከም በዓል ኣብርሃም፣ ኣዴና ሳራ፣ እግዚኣብሔር ነጊርዎ እዩ። ከውፅኦ ከሎ ጀሚሩ፣ ኣብ ምዕራፍ 5 ዘፍጥረት ጀሚርና ክሳዕ 21 ናብ ዘሎ እንተ ደኣ ርኢና ኣብ ገዛ ከይድና፣ ካብቲ ዓሌቱ ዘውፅኦ ንህዝቢ ኢሉ ከም ዝኾነ፣ ንኡ ዝኸውን ርስቲ ከም ዘዳለወሉ፣ ንኡ ጥራይ ዘይኮኑ ነቶም ብድሕሪኡ ዘለዉ ድማ ንደቁ ንደቁ ደቁን ዝኸውን ርስቲ ከም ዝህቦ ተስፋ ሂብዎ እዩ። በዚ ውዕል እዚ ኣውፅእዎ። ግን ኩል ግዜ ኣብርሃምን እግዚኣብሔርን ኣብ ዝዛረበሉ ዝነበረ ዘረባ ግን ኣብርሃም ሓንቲ ድሌት ነይራቶ፣ ናይ ውላድ ድሌት። እቲ ዛንታ ስለ ንፈልጦ ብዙሕ ግዜ ክነጥፍእን ኢና። ግን ኩሉ ሳዕ ናብ እግዚኣብሔር ክቐርብ ከሎ እኮ፣ "ዋ፣ ኣነ እኮ ዝወርሰኒ የለን፣ ወራሲ የብለይን፣ እ? ካልእ ሰብ እዩ ክወርሰኒ" እንዳበለ ኩል ግዜ የጉረምርም ነይሩ። እግዚኣብሔር ከዓ ንዓ ውፃእ እሞ ረኣዮም፣ እዞም መኻኽብቲ፣ እዞም ሑፃ እሞ ረኣዮ፣ እቲ ካባኻ ዝወፁ ሲ ከምዚኦም ክኾኑ እዮም፣ ክበዝሑ እዮም ይብሎ። ኣብ መደብ እግዚኣብሔር ኩሉ ነገር ግልፂ ነይሩ። ኣብርሃም ግን ነቲ ዝነበሮ እርጋን እንዳረኣየ ድዩ፣ ናቱ ድዩ፣ ናይ ሰበይቱ፣ እቲ ምጽባይ ነዊሕዎ። I don't know፣ እሕሕ ክብል ሪኣቶ መስለኒ ሳራ ሓንቲ መትህድ ተምጽእ፣ ሓንቲ ምኽሪ ኣብ ምዕራፍ 18 ዘፍጥረት፣ ስለምንታይ ወራሲ የብለን እንዳበለ ሰብ እዚ ኣገርግር ኢለ እያ መስለኒ፣ ካብቲ ኣጋር ዘይትወልድ ትብሎ። በቃ እንተ ደኣ ወሊዱ እኮ ውላዱ እዩ ክኸውን። ስለዚ ካባይ ይምጻእ፣ ካብ ካልእ ይምጻእ፣ ብኡ እዩ ክጽዋዕ፣ ወራሲ ክኸውን እዩ ኢላ ምኽሪ ተምጽእ። ነታ ግዝእታ ድማ ትህባ እሞ፣ ንሳ ኸዓ ኣብርሃም ናብኣ ኣቱ ትጠንስ ይወልድ። እዚ ሕጂ ምኽሪ እግዚኣብሔር ኣይኮነን። ሰኣን ትጽቢት ዝኣተወ ጉዳይ እዩ። ሰኣን ትጽቢት ዝመጸ ነገር እዩ ነይሩ። እግዚኣብሔር ግን ብርግጽ ክቡር ሓሳብ ኣለዎ፣ መደብ ኣለዎ፣ ሰዓት ኣለዎ። ኣብርሃም ግን ሰብ ረኺቡ ተሓጒሱ። ግን እቲ ተጸቢኻ ትረኽቦን እቲ ባዕልኻ ተምጽኦን ግን በበይኑ እዩ። ኣብዚ እቲ ፍልልይ ክኾነልካ ክእል ክኸውን እዩ። መገዲ ናትካ ጌርካ ኸይድካ ነገራት ክትገብር እንታይ ዝበሃል፣ ካብ ንዓመታ ደርሆ ለም ዘመን እንቋቑሖ፣ እ? እንታይ እተወኒ ደርሆ ዝጽበ እንቋቑሖ ክረክብ እንዳኸኣልኩ፣ እ? ስለዚ ከምኡ ኮይኑ እንታይ እተወኒ ይስሐቅ ዝጽበ፣ እስማኤል ዘየምጽእ ኢሉ እስማኤል ኣምጽኡ። ገና ጥንሲ ከሎ እታ ሰበይቲ እታ ኣጋር ንእምበይታ እታ ክትገብራ ጀሚራ። እ? እምበይተይ ጎይተይተይ ትብላ ነበረት። በቃ ንስኺ ዘይሃብክዮ እኮ ኣነ ረኣይ ትብላ። ጽንሕ ኢሉ እቲ ነገር ተርኢናዮ እንዳኸደ እንዳኸደ ኣብ መወዳእታ እግዚኣብሔር ብምዱብ ሰዓት ይመጽእ። ብምዱብ ሰዓት መጺኡ ንዓመታ ከምዛ ሰዓት እዚኣ ወዲ ክትወልድ እያ ኢልዎ። በቃ እስማኤል ይምጻእ፣ ካልእ ይምጻእ ብዘየገድስ እግዚኣብሔር ኣብ ቃሉ እሙን እዩ። በታ ዝበላ ሰዓት መጺኡ ንዓመታ ከምዚ ሰዓት እዚ ወዲ ክህልዋ እዩ። ኣብ 18 ኬድና ተርኢና ድማ ጎይታ ወዲ ይስሐቅ ይመጽእ። ቀጺልና እንተረኣይና ዛንታታት እንተረኣ ኸይድና ኣብ ሓደ እዋን እቲ ቆልዓ ጉብዝ ምስ በለ እቶም ናይ ቆልዑት ክጻወቱ ምስ ጀመሩ እስማኤል ንይስሐቅ ከላግጸሉ ሪኣቶ ሳራ። ሽዑ ትሓርቕ ንኣብርሃም ትብሎ፣ "ወዲ እዛ ባርያ ምስ ወደይ ክወርስ ኣይኽእልን እዩ፣ ዝግበር ነገር ግበር" ትብሎ። ወሪድና እንተዳሪና በዓል 21 ማለት እዩ። ዳሕራይ ከዓ ኣብርሃም ይኸፍኦ። ምክንያቱም ክልቲኦም ደቂ እዮም ሕጂ። እስማኤል ወዱ እዩ፣ በኹሪ ወዱ፣ ይስሐቅ ከዓ ወዱ። ስለዚ እግዚኣብሔር ከዓ ይብሎ፣ ልክዕ ምስ ሳራ ይሰማማዕ፣ ንሳ ዝብለትካ ግበር ይብሎ። ስለዚ ከይፈተወ ንእስማኤል ምስ ኣዲኡ ኣጋር ማይን ገለን ኣትሕዝ ኣቢሉ ናብ በረኻ ከም ትኸይድ ይገብራ። ይረኣየኩም ኣሎ ሰብ ዘምጽኦ ጣጣ? አ? ወዱ እኳ እዩ። ንወዱ ሲ በቃ እዚ ናትካ ጌጋ እዩ፣ ሶሪ። ምስ ይስሐቅ ክኸውን ኣይክእልን እዩ። እቲ እግዚኣብሔር ዝበና ነገር እቲ ንሕና ነምጽኦን ክልቲኡ ብሓንሳእ ክኸይድ ተሓዋዊስካ ምኻድ ዝበሃል የለን። ካብ ተመክሮ እውን እየ ዝዛረበኩም ዘለኹ። ይመስለና ይቐለና ኸውን ነገራት ሓንሳእ ሓንሳእ ግን ጣጥኡ ብዙሕ እዩ። ጣጥኡ ብዙሕ እዩ። ኣብርሃም ክነብዕ ጀሚሩ ማለት እኮ ኣብቲ ዕድመቲ ወዱ ካብ ገዛ ወፂኡ ክኸይድ እንዳረኣዮ። ምናልባት ዝበዝሕ ግዜ ከማን ኣብቲ ንእስነቱ ማለት እኮ እዩ። ቅድሚ ይስሐቅ ሲ፣ ይስሐቅ ክመጽእ ከሎ ወዲ 100 ዓመት ኣቢሉ ነይሩ። ምስ እስማኤል እዩ ግዜ ኣሕሊፉ። ግን ክወርስ ኣይክእልን እዩ፣ ክኸይድ ኣለዎ ተባሂሉ። ስለዚ ከይፈተወ እቲ ዘምጽኦ ጣጣ ክሳዕ ሕጂ ኣሎ። ክሳዕ ሰዓት እዚ ኣብ እስራኤል ዘሎ ኩነታት ረኣይዎ። ኣብ መንጎ እስማኤልን ኣብ መንጎ ይስሐቅን እንታይ ኣሎ? ካብ እግዚኣብሔር ኮይኑ ኣይኮነን። መደብ እግዚኣብሔር ኣይነበረን። እንታይ እዩ ዝብል? ኣነ ዝበኩም ተስፋ ሲ መፈጸምታን መወዳእታን ዘለዎ ሓሳብ ናይ ደሓን እዩ እዩ ዝብል እግዚኣብሔር። ህውከት እዚ ናይ እስራኤላውያን ናይ ፍልስጤማውያን እዚ ካልእ ማልእ ናይ እግዚኣብሔር ኣይኮነን። ሰባት ብምኽሪ ሰባት ይሓይሽ ኢሎም ብዝሓሰብዎ መገዲ ኸይዶም ዝመጸ ጣጣ እዩ። ስለዚ ንዘርኦም ዘይኮኑ ነቲ ዘርዘሮም ንይስሐቅ እውን ዘጨንቑ ፍጥረት ኮይኖም ተረኺቦም ማለት እዩ። ከምኡ እንዳበልና እንተኸይድና በዓል ሎጥ እውን እንተመጺና ንሪኦ ነገራት ኣሎ። ደቂ ሎጥ ድሕሪ እቲ ምንዳድ ድሕሪ ምጥፋእ ክሓስባ ከለዋ ሕጹያት ከም ዝነበርወን ነንብብ ኢና። ኣብ 18 ዘፍጥረት 19 ገጹ ግን ምስቲ ሓዊ ምስ ጠፍኡ ኣብ ኣእምሮአን ከስተንትና ጀሚረን። ሕጂ ሕጹያት ነይሮምና፣ ዓሌት ብምሉእ ጠፊኡ እዩ። እንታይ ኢና ክንገብር ኢለን ክልቲአን ይማኸራ። ስለዚ ገለ ነገር ዘይንገብር፣ ነቦና እሞ ነጋግዮ፣ ካብ ኣቦና ድማ እንታይ ንግበር፣ ዘርኢ ነትርፍ ኢለን ይሓስባ። እዚ ንኣተን እኮ ቅኑዕ ሓሳብ እዩ። ኣብቲ ሰዓት እቲ እኮ ንኣተን እንታይ እዩ ማለት እዩ? ዘርኢ ከትርፋ፣ በቃ ዘርና ጠፊኡ ከይተርፍ እዩ። ስለዚ ነቦአን ኣጋግየን ክልቲአን ይጠንሳ። ቆልዑት ይመጹ፣ ኣሞንን ሞኣብን ዝበሃሉ። ክልቲኦም ድማ ንእስራኤላውያን ጸረ ዝኾኑ። ሞኣባውያን ከም በዓል ባለኣም ጸዊዖም ክረግሙ ዝገበሩ እዮም ማለት እዩ። እቶም ኣሞናውያን ዝበሃሉ ድማ ንሞሌክ ዝበሃል ደቆም ዝስውኡ ዝነበሩ፣ ንጣዖት ዘገልግሉ ዝነበሩ ሰባት እዮም። ሓንሳእ ሓንሳእ በቃ ጽብብ ስለ ዝበለካ፣ መፍትሒ ዝረኸብካ ኮይኑ ይስምዓካ እዩ። ብከምዚ መልክዕ ተኸይደስ ከምዚ ክገብር እኽእል እየ ዝደልዮ። ረኺበን እኮ እየን ደቂ፣ ኣይኮነን ድዩ? ረኺበን ዶ ረኸባን? ግን ብጣዕሚ ጌጋ ነይሩ፣ ዓቢ ጌጋ። ኣብ ገለ ገለ ይጸበካ እሞ ሰባት እንታይ ይብሉኻ መስለኩም? ንበዓል ገለ ንገለ እንተፍቲኻ እኮ እዛ ነገርካ ውድእ ትብል እያ ኣብ 5 ደቂቕ። ኣብ ከምዚ እንድሕር ከድካ እኮ ከምዚ ነገር ይጋጥም እዩ። ቀሊል እኮ እዩ። እዚኣ እያ እኮ እታ መፍትሒት፣ እዚኣ እኮ ተወሲድካ ከምኡ ትበሃል ኢኻ። ግን እንታይ እዩ፣ ብዙሕ ነገር ይኣቱ ማለት እዩ። ኣብቲ ጽቢት ዝመጽእ ነገራት ኣሎ። ጽልምት ስለ ዝብለካ፣ ነዊሕ ስለ ትጽበ፣ ምህምን ስለ ትብል፣ ልብኻ ስለ ዝምህምን፣ እንተበቲ ነገራት ቀልጢፎም ክኾኑ ኢኻ ትደሊ። ኣብ ደቂ እዛ ምዕራፍ እዚኣ ከንብባ ደስ ዝብለኒ። ኣብ ዘጸኣት ምዕራፍ 32 ካብ ቁጽሪ 1 ክሳዕ 4 ዘሎ። ኦሪት ዘጸኣት ምዕራፍ 23፣ ሶሪ። 32 ካብ 1 ክሳዕ 4። ኖ፣ 32፣ ሶሪ። እቲ ህዝቢ ኸኣ ሙሴ ካብ ከረን ከይወረደ ከም ዝደንጎየ ምስ ረኣየ፣ ናብ ኣሮን ተኣከበ እሞ፣ ነዚ ካብ ምድሪ ግብጺ ዘውጽኣና ሙሴ፣ እቲ ሰብኣይ፣ እንታይ ከም ዝረኽቦ ኣይንፈልጥን ኢና እሞ፣ ተንስእ፣ ቀቅድሜና ዝኸዱ ኣማልኽቲ ግበረልና በልዎ። ኣሮን ድማ፣ እቲ ኣብ ኣእዛን ኣንስትኹም ኣወዳትኩምን ኣዋልድኩምን ዘሎ ቀላብቲ ወርቂ ቀንጢጥኩም ኣምጽኡለይ በሎም። ኩሎም እቶም ህዝቢ ኸኣ ካብ ኣእዛኖም ዝነበረ ቀላብቲ ወርቂ ቀንጢጦም ናብ ኣሮን ኣምጽእዎ። ንሱ ኸኣ ካብ ኣእዳዎም ወሲዱ ብመንደል መመሰሊ ቀሪጹ ኣፍሲሱ ኸኣ ምራኽ ገበሮ። ንሳቶም ድማ፣ "ወእስራኤል፣ ካብ ምድሪ ግብጺ ዘደየቡኻ ኣማልኽትኻ እዚኣቶም እዮም" በሉ ኢሉ። ብጣዕሚ ዘሕዝን ዛንታ እዩ። እዚ ባሕሪ ክምቀል ዝረኣየ ህዝቢ፣ ካብ ኢድ ፈርዖን ዘናገፎ ህዝቢ፣ ካብ ሰማይ ማና ዘብልዖ ህዝቢ። ሓንሳእ እኮ እዩ ሙሴሲ ናብ ከረን ሲና ደይቡ። ኣብኡ ብዛዕባ እቲ ሕግታት ክዛረቦ ምስ እግዚኣብሔር ግዜ ወሲዱ ሙሴን ኢያሱን። ሕጂ እስራኤላውያን ጭንቕ ኢሎም፣ በቃ ዓቕሎም ጸቢቦም። እቲ ናብዚ ኸረን እዚ ዘደየበና፣ ናብዚ ቦታ ዘምጻና ሲ ሰብኣይ እዮም ኢሎሞ። እንታይ ከም ዝረኸቦ ኣይንፈልጥን ኢና፣ በቃ ደንጉዩ። ስለዚ በጃኻ ቅልጥፍ ኢልካ ካልእ ኣምላኽ ግበረልና ኢሎሞ። ደንጉይና እዚ። ልክዕ ከመይ ኮይኑ ይረኣየኒ መስለኩም? እዛ ዓባይ ቦይንግ ነፋሪት ሒዙ እንዳኸደ፣ እቲ ፓይለት ካብ ፓራሹት ገይሩ ወሪዱ፣ እታ ነፋሪት ፓይለት ዘይብላ፣ ገለ ዘይብላ፣ ኣብ መንጎ ከም ዘለዎ ማለት እኳ እዩ። ተረዲእኩም እንተኾንኩም። በቃ እንታይ ከም ንገብር ጠፊእና እዩ ዘሎ። ሕጂ ናይ ግድን ኣምላኽ የድልየና እዩ። እቲ ክሳዕ ዘብጽሓና ሰብ የለን፣ ደሃይ እውን የለን። ቀልጢፍካ ብርግጽ ሓደ ኣምላኽ ግበረና ኢሎም። ምክንያቱም እዞም ሰባት እዚኣቶም ኦልሬዲ ኣብ ልቦም እንታይ ነይሮም ማለት እዩ? ምስ ግብፃውያን ተሓዋዊሶም ይነብሩ ስለ ዝነበሩ፣ ናይ ግብፃውያን ባህልን ልምድን ተሰኪሞም እዮም ነይሮም። ስለዚ እግዚኣብሔር ወላ ድንቂ ነገር እንዳገበረሎም ኣብ ውሽጦም ግን ካልእ ኣምላኽ ነይሩ። ስለዚ ኦፖርቹኒቲ እዮም ዝፅበዩ ነይሮም። መዓስ እዩ ሙሴ እሊ ዝብል እሞ፣ እቶም ናይ ግብፂ እቶም ገዛእትና ዘምልኾም ነበሩ፣ ንኣቶም ሃብታማት ዝገበርዎም፣ ንኣና ዘግዝኡና፣ ንኣቶም ኣማልኽቲ እኮ እዮም ዝሓሹ ዝኾኑ፣ ኣይፈተናዮምን እምበር ኢሎም ኣብ ውሽጦም ሓሳብ ነይርዎም። ስለዚ እቲ ዓድል ምስ መፀት ኣዋርቆም ገለ ዘለዎ ኩሉ ነገር ሂቦሞ። ኣሮን ዓረሎም ድማ እዚኦም እዮም እቶም ካብ ግብፂ ዘውፅኡኻ ኣማልኽቲ ኢሎምስ ነቲ ናይ ባዕሎም ወርቂ እኳ እዩ። ነቲ ምስሊ፣ ነቲ ክብሪ ኣምላኽ ናብ ምስሊ እንታይ ገይሮሞ? ለዊጦሞ። ዘሕዝን እዩ። ንእግዚኣብሔር ብጣዕሚ ቆጢዖሞ፣ ከጥፍኦም እየ ኢሉ። ሙሴ ኣብ መንጎ ኣትዩ፣ ኣንብብዎ ኢኹም ካብ ቁፅሪ 9 ምዕራፍ 32 ዘሎ ጀሚርኩም ወሪድኩም ታሕቲ። ብጣዕሚ እዩ እግዚኣብሔር ኣዝዩ ኮርዩ፣ ዘኾሪ ድማ እዩ። ሙሴ ድማ ነቲ ሒዝዎ ዝመፀ ክቡር ናይ እግዚኣብሔር ታቦት እዩ ነቲ ምስሊ ሃሪሙ ሰይርዎ። ኣብ ቁጥዓ፣ ዘየድሊ ቁጥዓ፣ ዘየድሊ ናህሪ፣ ንእግዚኣብሔር ተፈታቲኖሞ ኢሉ። ተፈታቲኖሞ። ኣብ ቃል ኣምላኽ ከምኡ እዩ ዝብል። እንተ ደንጎየካ እንታይ ግበር እዩ ዝብል? ተጸበዮ እዩ። ኣማራጺ ካልእ ግበር ኣይኮነን፣ ተጸበዮ። ክድንጉ ይኽእል ክኸውን እዩ። ምናልባት ንዓኻ ብሉጽ ህያብ ክበካ ስለ ዝደለየ፣ ግዜኡ ስለ ዘይበጽሐ። ግን እንታይ እዩ ዘድሊ? ምጽባይ። ከም ዝበልናዮ እስራኤላውያን ንእግዚኣብሔር ኣቆጢዖሞ፣ ኩሎም ድማ ኣብ በረኻ ሃሊቖም። ብጀካ ክልተ ዝኣተወ ሰብ የለን። እቶም ብእግሮም ካብ ግብፂ ዝወፁ ከነኣን ዝኣተዉ ክልተ ሰባት ጥራይ። እዚ ኩሉ 100,000 ኣብ ምንታይ ተሪፉ? ኣብ በረኻ ተሪፉ። ሓደ እኳ ክኣትው ኣይከኣለን። ስለዚ ኣሕዋተይ ኣይገድሶን እዩ እግዚኣብሔር። ክንደይ ሻሕ እኮ እዩ ሃሊቁ። ኣንቢብኩም ተኾንኩም ብኣሽሓት ዝቁፀር ሰብ እዩ ኣብ በረኻ ተሪፉ። ክልተ ሰብ ጥራይ ክኣትዉ ካብዚ ኩሉ ሰብ፣ ክልተ ሰብ ክወፁ ከለዉ ብዙሓት ወፂኦም፣ እቶም ዝኣተዉ ግን ክልተ ጥራይ። ስለምንታይ ተወዲኦም እንተኢልና ግን ስለ ዘይከኣሉ ጥራይ እዩ። ብናታቶም መገድታት ክኸዱ፣ ብናታቶም ተስፋታት ድሌታት ክኸዱ ክምርሑ ስለ ዝጀመሩ እዮም። ኣብ መፅሓፍ ቅዱስና ባህ ዝብለኒ ዳዊት እዩ። በቃ እቲ ኣዝዩ ዝባርኽ ናይ ትፅቢት ሰብ ክንብሎ ንኽእል ዳዊት እዩ። ንእግዚኣብሔር ኢሉ፣ ኣብ መዝሙር ምዕራፍ 41 ተዓጊሰ ተጸበኽዎ፣ ንሱ እውን ናባይ ደኒኑ ኣውያተይ ሰምዐ ኢሉ። በቃ ንእግዚኣብሔር እንታይ ገይረ ኢሉ? ተዓጊሰ ተጸበኽዎ። ተዓጊሰ ተጸበኽዎ። ይርድኦ ነይሩ። በቃ ወላ ይደንጊ፣ ዝወሰደ ግዜ ይውሰድ፣ እግዚኣብሔር ግን እንታይ ክገብር ከም ዝኽእል፣ ከም ዝሰምዖ፣ ከም ዝገብረሉ ኣብ ውሽጢ ይፈልጥ ስለ ዝነበረ ተዓጊሰ ተጸበኽዎ ኢሉ። ኣብ 62:5 እውን ትጽቢተይ ካብኡ እዩ እሞ ነፍሰይ ብኣምላኽ ጥራይ ሃዲኣ ትጽበ ኢሉ። ነፍሰይ ብኣምላኽ ጥራይ ሃዲኣ ትጽበ። እንተ ደኣ ኣንቢብኩሞ ከምኡ እንዳበልኩም ብዙሕ እዩ ናይ ዳዊት ሃዲኣ፣ ሃዲኣ ነፍሰይ ትሃድእ ከምስታት ዝብል ገዛ ኸይድና ንድለዮ ብዙሕ እዩ። ሕጂ ክልተ ሰለስተ ጥቕሲ ጥራይ ኣምፅኤልኩም። ኣብ ገሊኡ እንታይ ኢሉ? ከምቲ ጡብ ዝሓደገ ህፃን ኢሉ ንነፍሰይ ኣህዳእክዋ። ከምቲ ጡብ ዝሓደገ ህፃን ንነፍሰይ እንታይ ገይራ? ይረኣይኩም እሞ ሓደ ቆልዓ ንእሽተይ ማማይ እታ ውልድ ምስ በለ ዝፈልጣ ነገር እንታይ እዩ? ጡብ ኣዲኡ ጥራይ እዩ ዝፈልጥ። ከመይ ከም ትሰሓብ ፈሊጥዋ እዩ ዝመፅእ፣ ኣበይ ከም ዘላ ፈሊጥዋ እዩ ዝመፅእ። እንተ ደኣ ደሊዋ ድማ ክበኪ ከም ዘለዎ ተነጊርዎ እዩ ዝመፅእ። ስለዚ ነዚኣ ን6 ወርሒ ድዩ ንዓመት በቃ ዝፈልጣት ነገር እንተልያ ኣብ ምድሪ እንታይ እያ ማለት እዩ? ጡብ ጥራይ እዩ። በቃ ጡብ ጥራይ እዩ። ኣብዚ እኳ ብዙሕ መቀባጠሪ ኣሎ። ኣብ ዓድና ግን ከቢድ እዩ። ይዝክር እየ ኣነ ኣዴታትና ንቆልዓ ጡብ ከሕድግኦ ከለዋ ዘሎ ፈተና፣ ዘሎ መከራ ከቢድ እዩ። ነታ ዝፈትዋ ነገርስ ዕረ ለኽያ። ነታ ሓንቲ ተስፍኡሲ እንታይ ገብራ? ዕረ። ይረኣይኩም ከመይ ነቲ ቆልዓ ከቢድ ፈተና ከም ዝኾነ። ጸሊአንኦ እኮ ኣይኮናን፣ ግን በቃ ይኣክል ማለት እዩ። ካብ ሕጂ ናብ ካልእ ደረጃ ክሓልፍ ኣለዎ ተባሂሉ እዩ። ስለዚ ዳዊት በዚ ዓይኒ ዝወሲዱ እንታይ ኢሉ? ነቲ ህድኣቱ ብምንታይ ኢልዎ? ከምቲ ጡብ ዝሓደገ ሕፃን ንነፍሰይ ኣህዳእክዋ ኢሉ። በቃ ከምቲ ነዲኡ ጡብ ዝቕብፅ ዘበለ እሞ፣ ልቡ በቃ ዝዓረፈ፣ በኺ በኺ ዝተወድኦ፣ ከምኡ ገይረ ኣህዲአያ ኢሉ። ዝገርመኩም መኸርቲ ሲኑ ዶ ይመስለኩም? ነይሮሞ መኸርቲ። ሓደ እዋን ኣብ በዓቲ ኣትዩ ከሎ ዳዊት ተቐቢኡ እዩ። ሳኦል ብብዙሕ ሰራዊት ክቐትሎ እዩ ዝደሊ፣ የጓዮ እዩ። ልዕሊ 3000 ሰራዊት እዩ ሒዙ ዝስዕቦ። ኣብ ዝኣተዋ እዩ ዝኣቱ ነይሩ። ኣሎ ኣብ ዝተባህለ ይኸይድ። እንተ ደኣ ሲኖ ነቶም ካህናት ድዩ ነቶም ህዝቢ ዘጥፍእ ሕርቃን ኣለዎ። መወዳእታ ግን እግዚኣብሔር ኣብ ኢዱ ሂብዎ ንሳኦል ማለት እዩ። ኣብ ቀዳማይ ሳሙኤል ምዕራፍ 5 ካብ 1 ክሳብ 5 ዘሎ ንረኽቦ ኢና እቲ ዛንታ። ኣብ ካልኣይ ሳሙኤል ማለት እየ፣ ሶሪ። ኣብታ በዓቲ ምስ ኣተወ ደቂሱ ከሎ ረኽቦ። እቶም ጀጋኑ ዝበሃሉ ሓለውቱ ብየማን ጸጋም ደቂሶም፣ ኩሎም ደቂሶም። ዳዊትን ሒደት ናቱን ኣትዮም፣ ሳኦል ኮብ ትሕቲ እዩ ዘሎ፣ ደቂሱ ልቡ ጥፊኡ። ሕጂ ግዜ ተረኺባ ኢሎሞ ንዳዊት። ኣምላኽ ኣብ ኢድካ ኣሕሊፉ ሂብካ ኣሎ። እንታይ ትጽበ ኣለኻ ኢሎሞ። በቃ እንታይ ትጽበ ኣለኻ? ምክንያቱም ተቐቢኻ ኢኻ እኮ እስኻ፣ እስኻ ሲ ቅቡእ ኢኻ እኮ። ንሱ ተኣልዩ እኮ ንስኻ ኢኻ ክትትክኦ። ሕጂ ድማ ኮነ ኢሉ እግዚኣብሔር ሲ ምድብቲ ምጭእቲ ግዜ ሂቡ ኣብ ኢድካ ሂብካ ኣሎ እሞ ቅተሎ ኢሎሞ። ዳዊት እንታይ ኢሉ? ኢደይ ኣይዝርግሕን እየ ኢሉ። ንምልክት ክትከውን ጨርቂ ቆሪጹ ከይዱ ካብቲ ናይቲ ንጉስ፣ ካብ ናይ ሳኦል። ንሳ ከማን ንርእሱ እንታይ ገይራቶ? ልቡ ወቒዓቶ ይብለና። ነቲ ናይቲ ቅቡእ ጨርቂ ተንኪፈ ኢሉ፣ ቀዲደ ኢሉ። ግደፎ፣ ነፍሱ ዘይኮነሲ እታ ጨርቂ። ምክንያቱም ይርድኦ ነይሩ እግዚኣብሔር ዝሃቦ ተስፋ እንታይ ከም ዝገብሮ፣ ብከም ዝፍጽሞ ክህወኽ ኣይደልየን። ሰዓብቲ እኮ መኸርቲ እኮ ኣለዎ ኣብ ጥቕኡ። ምቹእ ግዜ እኮ ኣይተረኺቡ። ሃዲኡ ተጸብዩ። ኖ፣ ኣይውዕላን እየ ኢሉ። ኣይውዕላን እየ ኢሉ። ገዲፍዎ ከይዱ። ስለዚ ዝተመኮሮ ነገራት ነይሩ ማለት እዩ ዳዊት። ክህድእ ከሎ ነፍሱስ ኣጸቢቕና ንሪኦ። ክንደይ ግዜ ይበኪ፣ ክንደይ ግዜ የእዊ፣ ክንደይ ግዜ ይዋጭጭ፣ ኣበይ ኣለኻ ኣታ ኣምላኸይ እንዳበለ ክጽበይ ከሎ ከቢድ እዩ ነይሩ ንዳዊት። ግን ዕድልን ሰዓትን ረኺበ ኣለኹ ኢሉ ግን ዘየድሊ ነገር ክገብር ኣይንሪኦን ኢና። ምክንያቱም ዳሕሪኡ ጣጣ እዩ። ዳሕሪ ከማን ምስ ከደ፣ ምስ ሓለፈ ዳዊት፣ ሳኦል ምስ ሞተ ከማንሲ ቀልጢፉ ኣይነገሰን። ዝገርመኩም ኣብ ኬብሮን ነዊሕ ግዜ 7 ዓመት ተቐሚጡ። እቶም ህዝቢ እዮም መጺኦም ባዕሎም። ንስኻ እኮ ንህዝቢ እስራኤል ክትጓሲ ኢኻ ተባሂልካ እኮ ተነጊርልካ እዩ። እንታይ ኢኻ ትጽበ ዘለኻ? ኢሎም እቶም ህዝቢ እዮም ኣንጊሶሞ። ባዕሎም ንገሰና ኢሎም እዮም ኣንጊሶሞ። ትጽበዮ ነገር እንተ ደኣ ሃልዩ ተጸበ። ሓፍተይ ዲኻ፣ ሓወይ ዲኻ፣ ኩላትና ብህድኣት ምጽባይ ዓስቢ ኣለዎ። እንተ ደኣ ተጸቢናዮ እግዚኣብሔር ብርግጽ በታ ሰዓት እንታይ ይገብር እዩ? ኣማዕሪጉ ነቲ ነገር ይገብሮ። ማንም ዘይዳፍኣሉ፣ ማንም ዘይወስዶ። እታ ናትካ ዝኾነት ብግዜኣ ኮፍ ከብለካ እዩ። ኣብ ሉቃስ ከምኡ ኢሎም፣ ንሓደ ሰብ እንተዓደመካ እሞ እንተኸድካ ኢሉ፣ ኣብቲ ኣውራ መቐመጢሲ እንታይ ትግበር? ኮፍ ኣይትበል ኢሉ። ንምንታይ ኢሉ? ካባኻ ዝገብር ሰብ እንተ ደኣ ተጸዊዑ ሃልዩ ኮይኑ፣ ነታ ቦታ ሪዘርቭድ ኮይና ጸኒሓ እንተ ደኣ ኮይና፣ ምስ መጸ እቲ ሰብ፣ ሶሪ፣ ዋና መጺኡ ክትበሃል ኢኻ። ሽዑ ናብቲ ትሕት ዝበለ ክትከይድ ከለኻ እንታይ ክትከውን ኢኻ? ክትሓፍር ኢኻ ኢሉ። ስለዚ ተኺልካስ ኣብቲ ትሕት ዝበለ ኮፍ ኢልካ ጽናሕ እሞ፣ ዋእ፣ ኣይትግባኣካን እያ፣ ንዓ፣ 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 ራ ክብሉኻ ከለዉ፣ ኣብኣ ኮፍ ትብል ትምዕርግ ማለት እዩ። ምኽሪ ዶ ኣይኮነን እዚ? ናይ ብሓቂ ቃል ኣምላኽ ከምኡ እዩ ዝመክር። ሓደ እዋን ሓደ መርዓ ከይደ። ዝኸድኩሉ ኣብቲ መርዓ ግዜ እንታይ ሽሙ ክረኣይ ጥራይ እየ ከይደ። ኣብቲ መርዓስ ከም ዝመጻኹ ሰባት እንታይ ክገብሩኒ? ክርእዩኒ ጥራይ እየ ከይደ። ምክንያቱም ናብ ደቀይ፣ ዝያዳ ከባቢ ምስ ደቀይ ኮፍ ክብል እየ ዝደሊ ነይረ። ሕጂ ኣብቲ መናፈሻ ኣብቲ ገለ ምስኣቶም ውዒለ፣ ኣብቲ ድራር ምስ ኮነ ሰብ ገለ ተማሊአሎም ከይደ። ሕጂ ነቶም ስድራ ጥራይ ተባሂሉ ሪዘርቭድ ዝኾነ ሴድያ ነይሩ። ኣብኡ ከዓ ኣሕዋት ናይቲ መርዓዊ ገለ ገለ ፋሚሊኦም ኮፍ ኢሎም ማለት እዩ። ሕጂ ኣነ ኣጋጣሚ ከማን ነዊሕ ዝደልየን ዝነበርኩ ኣዝማድና ረኺበንስ ንዓ ንዓ ሒዝናልካ ኣለና ኢለናኒ። ደሓን ኣይፈለጥክንን ጽንሓ ዳ ኢለን ከይደ ኣብቲ ናይቶም ፋሚሊ ኮፍ ኢለ። ክነግረኩም ኣይክእልን እየ ዝረኣዩኒ ኣረኣእያ። ወይ ኣነ ኮነ ኢለ እየ ዝገብር ዘለኹ። ምርኣይ ተበልኩኹም ከ ኣረኣእያ ዝረኣዩኒ ክነግረኩም ኣይክእልን እየ። ሕጂ ብውሽጦም እቲ እገለ ተመፀስ ኣበይ ኮፍ ክብል እዩ ዓይነት እዩ። ኣነ ድማ ደልያ ዘለኹ ክርእዩኒ እዮም። ኣሕሚሞም ምስ ረኣዩኒ ገዛይ ከይደ። ስለዚ ኣይስሕትዋን እዮም ማለት እዩ ከም ዝመጻኹ። እንታይ ንኣምላኽ ክብሪ ንሃቦ ይበሃል ድዩ ኣብዚ? ኣይበሃልን እዩ። ስለዚ መጽሓፍ ቅዱስ ይምህረና እዩ። እንተ ደኣ ኣብ ዘይቦታኻ ሃሊኻ ኾንካ ወይ ተሃዊኽካ ኣብ ዘይቦታኻ ኣቲኻ ድሕሪ ዝመጽእ ነገር ሕፍረት ጥራይ እዩ ማለት እዩ። ስለዚ ተዓጊስካ ተጸቢኻ ግን ኣብታ ትኽክለኛ ቦታኻ እንታይ ክትኾን ኢኻ ማለት እዩ? ክትኣቱ ኢኻ። ነቕ ዘብል ዘይብላ ገለ ዘይብላ ማለት እዩ። ተማዕርገልካ። ስለዚ ዳዊት እንታይ ኢሉ? ንኣምላኽ እንታይ ገይረ ኢሉ? ሃዲኤ ተጸብየዮ። ኣብቲ ዘይጥዕም ኩነታት እኳ እዩ፣ ኣብ ኩሉ ሃዲኡ ተጸብይዎ። ትጽቢት ክንብል ከለና እንታይ ኢና ዘለና ማለት እዩ? ሕጂ ነዊሕ ሕማም ማለት እኮ እዩ ብሓጺሩ። ከቢድ ሕማም ማለት እዩ፣ ኣይኮነን ድዩ? ተጸበይ እንድሕር ተበልካ ዓቕልኻ ይጸበካ። ቀልጢፍካ ነገርካ ወዲኻ ክትኸይድ ኢኻ ደስ ዝብለካ። ቀልጢፉ ነገርካ ክውዳእ ኢኻ ትደልዮ። ሓረስታይ ዘሪኡ ክልተ ሰለስተ ወርሒ ይጽበ። ናይ ትጽቢት ግዜ ኣለዎ። ዝኾነ ነገር ማለት እዩ። ህፃን ክውለድ ከምኡ ትጽቢት ኣለዎ። ስለዚ እቲ ፍረ ጻማ እቲ ክህልዎ፣ እቲ ጻማ ጻዕሪ ፍረ እንድሕር ክህልዎ ኮይኑ እንታይ የድልዮ ማለት እዩ? ትጽቢት። ትጽቢት ክንብል ከለና ከዓ ድማ ህድኣት ማለት እዩ። ካልእ ዝግበር ነገር የለን ማለት ኣይኮነን፣ ግን እቲ ካልእ እንገብሮ ነገር ኮለል እዩ ዘብለና። እቲ ኮለል ድማ ዳሕራይ እንታይ የምጽእ ማለት እዩ? መከራ እዩ ዘምጽእ። 15 20 ዓመት ብኸንቱ ይጠፍእ። ከም ዝረኣናዮ ኣብርሃም ክሳዕ ሕጂ ዘይድሊ ዘርኢ ዘሪኡ ከይዱ ነዚ ዓለም ህውከት ኣእትዩላ። እቲ ኩሉ ክንብሎ ዝጸናሕና ነገራት ማለት እዩ። ስለዚ ሎሚ ሒዝናዮ ክንከይድ ዝግባኣና ነገር እንታይ እዩ? ብህድኣት ምጽባይ። እንጽበዮ ነገር ዶ ኣሎ? እግዚኣብሔር ብርግጽ ከንቱ ኣይገብሮን እዩ፣ ግን ስፍራና ኣይንልቀቕ። ዕብራውያን 13:5 እንታይ ኢሉ? ንሱ ባዕሉ ኣይክሓድገካን ዕሽሽ እውን ከቶ ኣይክብለካን እየ ኢሉ እዩ እሞ፣ ንብረትኩም ብዘይ ፍቕሪ ገንዘብ ይኹን፣ በቲ ዘለኩም ዕገቡ ኢሉ። ንሱ ባዕሉ ኢሉ ኣይክሓድገካን ዕሽሽ እውን ከቶ ኣይክብለካን ኢሉ። እግዚኣብሔር ዝገደፎ የለን ማለት እዩ። ዕሽሽ ዝበሎ የለን። ቃል ካፉ ይውጣ እንጂ ብቻ እሱ ይናገር ኢሉ። ቃል ጥራይ ካብ ኣፉ ይውፃእ እምበር፣ ነቲ ዝበሎ እንታይ ገብሮ እዩ? ቃል እግዚኣብሔር ይፍጸም እዩ። ብኸምኡ ናባይ ኣይምለስን ኢሉ። ስለዚ ዕሽሽ ኣይክብለካን እየ ኢሉ፣ ወይ ኣይክሓድገካን እየ ኢሉ። ምክንያቱም ይዝክር እዩ። መን ኣበይ ኣሎ ይፈልጦ። 400 ዓመት ይሕለፍ፣ 500 ዓመት ይሕለፍ ብዘየገድስ እግዚኣብሔር ዘከሮም እዩ ዝብል። በቃ እግዚኣብሔር ግና በጽሖም ይብል። ኣብ ሮሜ ምዕራፍ 8:28 ንፈልጦ ጥቕሲ እዩ። ነቶም ንኣምላኽ ዘፍቅሩ ከም ምኽሪ እውን ተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና ይብልካ። ነቶም ንኣምላኽ ዘፍቅሩ ከም ምኽሪ እውን እንታይ ዝገበሩ? ዝተጸውዑ ኩሉ ነገር ንሰናዮም ከም ዝድግፎም ንፈልጥ ኢና። ስለዚ ኣይተፈለጥኩን ዝብል ነገር ተሊ ናይ ሰይጣን እዩ። ኣይረኣየንን ደንጉይንን ንብል ተሊና ናይ መን እዩ? ካብ እግዚኣብሔር ኣይኮነን። ንሱ ንሰናይ ይድግፍ እዩ። ንሱ ይፈልጥ እዩ። ስለዚ በቲ ዝመደቦ ሰዓት ክገብሮ እዩ። ኣብ 29:11 ኤርምያስ ኣነ ዝሓስበልኩም ዘለኹ ሓሳብ እፈልጦ እየ ኢሉ። መፈጸምታን ተስፋን ክህበኩምሲ ሓሳብ ደሓን እምበር ናይ ክፉእ ኣይኮነን ይብል እግዚኣብሔር። ዝሓስበልኩም ሓሳብ እንታይ ገብሮ እየ ኢሉ? እፈልጦ እየ ኢሉ። እንታይ ዘለዎ እዩ? መፈጸምታ ተስፋ ድማ ዘለዎ እዩ እምበር ናይ ክፉእ ኣይኮነን። ኣብ በረኻ ዝደርበዮ እግዚኣብሔር ሰብ የለን። ንእግዚኣብሔር ኣሚኑ ከንቱ ዝተረፈ ሰብ የለን። ብዝተፈላለየ ነገር ክሓልፍ ይኽእል ይኸውን እዩ። መዓልትታት ክነውሕ ይኽእል ይኸውን እዩ። ክወድቕ ክትስእ ይኽእል ይኸውን እዩ። ግን እቲ ናይ እግዚኣብሔር ነቶም ዝነቱ ዝፀውዖም ከም ሓሳቡ ተፀውዑ ንሰናይ ነገር ይድግፎም፣ መፈጸምታን ተስፋን ኣለዎም። እቲ ዝሓስቦ ሓሳብ ከዓ ሓሳብ ደሓን እምበር ናይ ክፉእ ድማ ኣይኮነን። ስለዚ ሰይጣን ዝብለና ነገር ክንሰምዕ የብልናን። እንታይ ኢሉ ዓንቶ ዘንበብናዮ? በቶም ረሲኣን ኣይትቕናእ ኢሉ። በቃ ንኣኻ የኣብየካ ንኻልእ ግን እንታይ ክኾን ይኽእል እዩ? ክሰልጦ ክእል እዩ። ዳዊት ኢሉ ሲ መነቕነቒ ርእሲ ገበርካና ኢሉ። በቃ ሰባት ንኣናስ ኣበይ ኣሎ ኣምላኾም እንዳበሉ ሲ እንታይ ይገብሩ? ርእሶም ይንቕንቑ ኢሉ። በቃ እንታይ ኢኻ ትገብር ዘለኻ? ደርቢኻና እኮ ኢልዎ። ኣብ ገለ ድማ ኣብ ኤርምያስ ድማ ኢሉ እንታይ ኢኻ ከምዚ ሓላፊ መገዲ ኮንካ ጋሻ፣ ከም ጋሻ ከም ሓላፊ መገዲ ኮንካ ኢልዎ። ጋሻ ሓላፊ መገዲ ትፈልጥዎ ዲኹም? ትራንዚት ዝገብር በዚ ዓዲ ገይሩ ማለት እዩ። ምናልባት ናብ ሊድስ ዝኸይድ ተኮይኑ በዚ መፅእ ክእል ኸውን። ብዛዕባ በርሚንግሃም ዘሎ ነገር ይዓጅበልኩም ትሓስቡ? እ? ብዛዕባ ፖለቲካ ናይ በርሚንግሃም፣ ብዛዕባ ናይ ስራሕ ሰኣነ ሰብ ቁፅሪ፣ ብዛዕባ ናይ ቤት ትምህርቲ ሕፅረት ይግድሶ? ኣይምልከቶን እዩ። ጋሻ እዩ። ንኣና እውን ከምኡ ኮንካ በቃ ከምዛ ንሓንቲ ለይቲ ዝሓድር ሰብ ከምኡ ኮንካ እና ኢሉ ኣብ ኤርምያስ ከምዚ ግደና ዘይብልካ ከበርና ዘይብልካ ስራሕ እንዳደለና ዘይትርእየና፣ ሓዳር እንዳደለና ዘይትርእየና፣ ቆልዓ እንዳደለና ዘይትርእየና፣ ዘይምልከተካ ኣብ ጉዳይ ዘየለኻ ኢልና እንሓስበሉ ግዜ ክህሉ ክእል እዩ። ግን ሓሳብ እግዚኣብሔር እንታይ እዩ? ደሓን እዩ፣ መፈጸምታን ተስፋን ከዓ ኣለዎ። ስለዚ ኣጆኹም ኣሕዋተይ፣ በዚ ልብና እንታይ ክኾን ይግባእ? ክጸናናዕ፣ ክብርትዕ፣ ክረግእ፣ ንሰይጣን ከዓ ምላሽ ክንህቦ ይግባአና እዩ። እቲ ሰናይን ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ ኸ ኢሉ። እቲ ሰናይን ባህ ዘብልን ምሉእን ፍቓድ ኣምላኽ። እቲ ሰናይን ባህ ዘብልን ምሉእን ፍቓድ ኣምላኽ። እግዚኣብሔር ዕላምኡ እሱ እዩ። ሰናይ፣ ባህ ዘብል፣ ምሉእ ዝኾነ ነገር። ስለዚ ሓሳብኩም በዚ እንታይ ግበርዎ ኢሉ? እ? ብምሕዳስ ሓሳብኩም ተለወጡ እምበር ነዚ ዓለም እዚኣ ኣይትምሰልዋ ኢሉ። ኣብ ሮሜ እውን ከምኡ ኢሉ ምዕራፍ 8:32 ከመይ ከ ነቲ ሓደ ወዲ እኳ ዘይነሓፎ ኣብ ክንዳና ኣሕሊፉ ዝሃቦ ሲ ኢሉ ምስኡ ኸ እንታይ ዘይገብር? ኩሉ ዘይህበና ኢሉ ሮሜ 8:32። ንወዱ ነቲ ሓደ ወዲ እኳ ካብ ዘይነሓፎ ኢሉ ሓደ ወዲ ነይርዎስ ንኡ ኸማን ሂቡና ኢሉ። ከመይ ደኣ ምስኡ እንታይ ዘይህበና? ኩሉ ዘይህበና። እንድሕር ንወዱ ዘይበቂቑ ሲ ንኻልእ ነገር ደኣ ከመይ ኢሉ ይበቀልና? ንሓደ ወዲ እኳ ካብ ሃበና እምበር ካብ ዘይነሓፎ ኢሉ ከመይ ከ ምስኡ ኩሉ ዘይህበና? ኣሕዋተይ በዚ ቃላት እዚ ንጸናናዕ። ኣብ ምጽባይ ተሊና ኸዓ፣ እ? ኣጆኹም ሃዲና ንጸበ። እግዚኣብሔር ዝገብሮ ነገር ብጣዕሚ ዓብ ነገር እዩ። እቲ ተፈጸመ ድሌት እንታይ ኢልዎ? ንልቢ ንነፍሲ የሐጉሶ እዩ። ድሌት ክፍጸም ከሎ ክነግረኩም ኣይክእልን እዩ፣ ዓብ ነገር እዩ። እግዚኣብሔር ከዓ ፈጻሚ ናይ ድሌትና እዩ። መፈጸምታን መደምደምታን ድማ ኣለዎ። ስለዚ ሎሚ፣ ብዝተፈላለየ ነገር ክንሓልፍ ንኽእል ንኸውን ኢና። ከም ደቂ ሎጥ ኣይንዓሽው፣ ከም ሳራ ዘየድሊ ምኽሪ ኣይንምከር፣ ከም ዳዊት ነቲ ዘረባ ዝነጸጎ ሪና ኢና። ቅተሎ ክብሎ ከሎ እንታይ ኢሉ? እ? ንእግዚኣብሔር ሃዲአ ጽበ ዝበለ፣ እ? መልስና ንሱ ይኹን። ንእግዚኣብሔር ሃዲእኻ ምጽባይ። ንሱ ዝገበሮ ክሳዕ ዝገብሮ ሃዲአ ክጽበ እየ። ኣብ መሐለዊ እየ እንታይ ክኸውን እየ? ደው ክብል እየ። እግዚኣብሔር ይባረኽ። ክንጽሊ ኢና። ኩላትና ንጸሊ። ኣብ ጸሎት መንፈስ ንኹን።